ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰንበት 14 ግንቦት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኮሚሽን ምርጫ ኢትዮጵያ ንህወሓት ከም ፖለቲካዊ ፓርቲ ከም ዘይመዝግቦ ኣፍሊጡ። ፕሬዚደንት ኤርትራ ኢሳያስ ኣፈወርቂ ድሕሪ ነዊሕ ዓመታት ናብ ቻይና ምብጻሕ የካይድ ኣሎ። ተቐናቐንቲ ሓይልታት ሱዳን ኣብ ልዕሊ ህዝቢ መጥቃዕቲ ከይወርድ ክከላኸሉ ተሰማሚዖም። ዶባት ኬንያ፣ ሶማልን ኢትዮጵያን ክኽፈት እዩ። እስራኤልን ቃዛን ውዕል ተኹሲ ደው ንምባል ከም ዝኸተማን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኮሚሽን ምርጫ ኢትዮጵያ ንህወሓት ከም ፖለቲካዊ ፓርቲ ከም ዘይምዝግቦ ኣፍሊጡ። ኮሚሽን ምርጫ ኢትዮጵያ ሕግታት ምርጫ ኣይኽበርን ብምባል ንህወሓት ከም ፖለቲካዊ ፓርቲ ከምዝግቦ ከም ዘይኮነ ኣፍሊጡ። ኣብ ወርሒ ጥሪ ናይ 2021 እቲ ኮሚሽን ንህወሓት ምስ ፌደራላዊ መንግስቲ ኣብ ኲናት ብምጽማዱ ከም ፖለቲካዊ ፓርቲ ከም ዘይሪኦን ኩሎም ኣባላት ህወሓት ከኣ ነቲ ውድብ ወኪሎም ክንቀሳቐሱ ከም ዘይፍቀደሎምን ኣፍሊጡ ምንባሩ ዝዝከር እዩ። ህወሓት ቅድሚ ሒደት ሰሙን ናብ ቦርድ መረጻ ኣብ ዘጸሓፎ ደብዳቤ ስምምዕ ፕሪቶርያ ብምጥቃስ ስርዛ ሕጋውነት ናይቲ ውድብ ክእለን እገዳ ንብረት ናይቲ ውድብ እውን ክለዓል ሕቶ ኣቕሪቡ ነይሩ እዩ። ቅድሚ 2 ዓመት ቦርድ ምርጫ ህወሓት ኣብ ሓይሊ ኣብ ዝተመስረተ ዓመፅ ከም ዝተሳተፈ ብምግላጽ ህወሓት እቲ ውድብ ክስረዝ፣ ሓለፍቲ እቲ ውድብ ብስም እቲ ውድብ ከይንቀሳቐሱ ክግደብን ከምኡውን ንብረት እቲ ውድብ ዕዳ እንተሃልይዎ ዕዳ ንምኽፋል ክውዕል፣ ዝተረፈ ገንዘብ ንብረትን ድማ ሲቪካዊ ትምህርቲ ንዝመርጹ መምሃሪ ክውዕል ምውሳኑ ይዝከር። እቲ ኮሚሽን ኣብቲ እዋን ብመሰረት ኣዋጅ 1162/2019 ኩሉ ቋምን ተንቀሳቓስን ንብረት ህወሓት ተሸይጡ ኣብ ሲቪላዊ መዓላ ክውዕል ናብ ላዕለዋይ ቤት ፍርዲ እታ ሃገር ጥርዓን ምቕራቡ ብተወሳኺ ይዝከር። ህወሓት ዝሓለፈ ሰሙን ናብቲ ኮሚሽን ኣብ ዝለኣኽዎ ደብዳቤ እቲ ዝተኻየደ ውግእ ብስምምዕ ሰላም ፕሪቶርያ ምዛሙ ብምዝኻር ኮሚሽን ምርጫ ንውሳኔኡ ዳግመ ግምት ክገብረሉ ምጽውዑ ኣዲስ ስታንዳርድ ኣፍሊጡ። እንተኾነ ኮሚሽን ምርጫ ህወሓት ከም ፖለቲካዊ ፓርቲ ክምዝገብ መጀመርያ ወግዓዊ ሕቶ ክቕርብ ኣለዎ። ብመሰረት ዓንቀጽ 66 ናይ 2019 ኣዋጅ እታ ሃገር ከኣ ጉዳዩ ምርመራ ተኻይዱሉ መልሲ ክወሃቡ ከም ዝኽእል ገሊጹ። ኣባል ፈጻሚ ሽማግሌ ህወሓት ጌታቸው ረዳ ብ17 መጋቢት ካብ 41 ኣባላት 18 ድምፂ ብምርካብ ከም ግዝያዊ ኣመሓዳሪ ምስ ተመርጸ ብ23 መጋቢት ቤት ጽሕፈት ቀዳማይ ሚኒስተር እታ ሃገር ንጌታቸው ረዳ ከም ግዝያዊ ኣመሓዳሪ ክልል ትግራይ ከም ዝሰየሙ ይፍለጥ። ፕሬዚደንት ኤርትራ ኢሳያስ ኣፈወርቂ ድሕሪ ነዊሕ ዓመታት ናብ ቻይና ምብጻሕ የካይድ ኣሎ። እቲ ብሰንኪ ባዕላውን ደጋውን ተነጽሎ ካብ መድረኻት ዓለም ተኸዊሉ ዝጸንሐ ፕሬዚደንት ድሕሪ እቲ ብዙሕ ዓመታት ንፈለማ እዋን እዩ ካብቲ ዞባ ርሒቑ ወግዓዊ መገሻ ዘካየድ ዘሎ። ነቶም ብቻይና ተወዲቦም ዝካየዱ ዋዕላታት መራሕቲ ኣፍሪቃ ከይተረፈ ተሓሲምዎ እዩ ጸኒሑ። መንግስቲ ማዕከናት ዜና ኤርትራ ከም ዝሓበሮ እቲ ላዕለዋይ ጉጅለ ልኡኽ ሚኒስትር ጉዳያት ወጻኢ ዑስማን ሳልሕ፣ ሚኒስትር ፋይናንስን ሃገራዊ ልምዓትን ዶክተር ገርግሽ ተኽለ ሚካኤል ከምኡውን ሚኒስትር ንግድን ኢንዱስትሪን ዘጠቓልል እዩ። ፕሬዚደንት ኢሳያስ ን4 መዓልታት ኣብቲ ሃገር ኣብ ዝጸንሓሉ እዋን ምስ ቻይናዊ መዘንኡ ሺ ጂንፒንግ ክራኸብ ምዃኑ ሚኒስትር ዜና ኤርትራ የማነ ገብረ መስቀል ብትዊተር ሓቢሩ ኣሎ። ክልቲኦም መንግስታት ኣብ መንጎ ክልቲአን ሃገራትን ዘሎ ምዉቕ ክልተኣዊ ሽርክነት ንምትዕርራይ ኣብ ፖለቲካዊ፣ ቁጠባዊ፣ ፋይናንሳዊ፣ ንግዳውን ጉዳያት ክመያየጡ እዮም ክብል እቲ ሚኒስትር ጠቒሱ። ኣብ ጥሪ 2022 ኣብ ኤርትራ በጺሑ ዝነበረ ሚኒስትር ጉዳያት ወጻኢ ቻይና ዋንግ ዩን ፕሬዚደንት ኢሳያስ ኣብ ዝቐልጠፈ እዋን ናብ ሃገሩ ምብጻሕ ከካይድ ካብ ፕሬዚደንት ሺ ጂንፒንግ ዝተለኣኸ ዕድመ ኣቕሪቡሉ ነይሩ እዩ። እቲ ፈላሚ ወታደራውን ፖለቲካውን ስልጠና ኣብ ቻይና ከም ዝረኸበ ዝንገረሉ ፕሬዚደንት ኢሳያስ ቅድሚ 15 ዓመታት ንመወዳእታ ግዜ ናብ ቻይና ከም ዝበጽሐ ይንገረሉ። ኣብ ዝሓለፈ ኣስታት ክልተ ዓሰርተታት ዓመታት ኤርትራ ብተዛማዲ ምስ ቻይና ዝሓሸ ዝምድና እዩ ጸኒሕዋ። ቻይና ምስ ኣፍሪካ ዘለዋ ቁጠባውን ጸጥታውን ምትእስሳራት እናዓበየ ክመጽእ ምጽንሑ ይፍለጥ። ክልቲአን ሃገራት ካብ ፈለማ ናጽነት ኤርትራ ዝጀመረ ቁጠባዊ ምትሕግጋዝ ጸኒሕወን እዩ። ኣብ ፈለማ 90ታት ኩባንያ ህንጻ ቻይና ኣብ ዳግመ ህንጸት ናይታ ሓዳስ ሃገር ይሳተፍ ምንባረን ይዝከር። ኣብ ዝቐጸለ ዓመታት እውን ሓያሎ ኩባንያታት ቻይና ኣብ ዳህሳስን ኩዕታን ማዕድናት ክሳተፋ ጸኒሐን እየን። ኣብዚ ቀረባ እዋን ጥራይ ሓደ ካብቶም ቻይናውያን ኩባንያታት ኣብቲ ዓቢ ተስፋ ተነቢሩሉ ዘሎ ዕደና ፖታሽ ሚልዮናት ኣዋፊሩ ኣሎ። እቲ ስዊችን ሮድ ኤንድ ብሪጅ ዝተባህለ ቻይናዊ ኩባንያ ኣስታት 200 ሚልዮን ዶላር ዝግመት 50 ሚእታዊት ብርኪ ናይቲ ኣብ ኮሉሊ ዝርከብ ፕሮጀክት ዕደና ፖታሽ ካብ ሓደ ዳናካሊ ዝተባህለ ኣውስትራልያዊ ኩባንያ እዩ ገዚእዎ። እቲ ዝተረፈ 50 ሚእታዊት ብመንግስቲ ኤርትራ ዝውነን እዩ። እቲ ናይ 200 ዓመታት ዕድመ ከም ዝህልዎ ዝንገረሉ ፖታሽ ኮሉሊ ኣብ መወዳእታ 2021 ወይ መጀመርታ 2022 ምፍራይን ናብ ወጻኢ ምስዳድ ክጅመር ትጽቢት ተገይሩሉ እኳ እንተነበረ፣ ክሳብ ሎሚ ዕደና ከም ዘይተጀመረ ይግለጽ። ትካል ጽርግያን ድልድልን ስችዋን፣ SRBG፣ በቲ ኣብ ዙርያ ዓለም ኣብ ምስኣልን ምህናጽን ትሕተ ቅርጺ መጓዓዝያ ተወዳዳሪ ከም ዝኾነ ዝንገረሉ ቻይናዊ ኩባንያ ሺዳዎ ዝውነን ኮይኑ፣ ኣብ ዕዳጋ ስቶክ ኤክስቸንጅ ሻንጋይን ዝተመዝገበ እዩ። እቲ ትካል ኤርትራ ኣብ እትርከበን ልዕሊ 30 ሃገራትን ዞባታትን ዓለም ኣብ ዝተፈላለየ ዋኒናት ይነጥፍ። ብዘይካዚ ሓያሎ ካልኦት ትካላት ቻይና ኣብ ዳህሳስን ኩዕታን ወርቅን ካልኦት ማዕድናትን ተዋፊረን ከም ዘለዋ ጸብጻባት ይገልጹ። ኣብ ምህናጽ ጽርግያታት ዝተዋፈራ ከም ዘለዋ እውን ክግለጽ ጸኒሑ እዩ። ኣብ ሕዳር 2029 ቻይናዊ ኩባንያ ሴፊኮ 134 ኪሎ ሜትር ዝንውሓቱ ካብ ዓዲ ጓዕዳድ ተበጊሱ ብሓበላ ኣቢሉ ብምሕላፍ ናብ ምዕራባዊት ከተማ ኣውርደት ዝኣቱ በዓል ክልተ መስመር ናይ ቀጥራን ጽርግያ ክሃንጽ ኮንትራት ከም ዝወሰደ ብወግዒ ተገሊጹ ምንባሩ ይዝከር። ኣምባሳደር ቻይና ኣብ ኤርትራ፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት፣ ሚኒስትር ህንጻ ኣቶ ኣብርሃ ኣስፍሃን ንምጅማርን እቲ ፕሮጀክት ብወግዒ መሪቖም ከፊቶም። እንተኾነ እቲ ኣብ ውሽጢ 2 ዓመታት ክዛዘም ትጽቢት ዝተገበረሉ ፕሮጀክት ምኽንያቱ ብዘይተፈልጠ ከም ዝደስከለ ጸብጻባት ይሕብሩ። ኣብ ሕዳር 2021 ድማ ኤርትራን ኣብቲ ብቢልት ሮድ ዝፍለጥ ዓቢ ናይ ቻይና ዓለም ለኻዊ ተበግሶ ምህናጽ ትሕተ ቅርጺ ሰነድ ክትሳተፍ ፈሪማ ነይራ እያ። እቲ ንዓለም ብመሬትን ባሕርን ከራኽብ ትጽቢት ዝግበረሉ ተበግሶ ንክልቲኤን ሃገራትን ህዝብታትን ከምኡውን ንማሕበረሰብ ቻይና ኣፍሪቃ ዘርብሕ እዩ ክብል ኤምባሲ ቻይና ኣብ ኤርትራ ገሊጹ። እቲ ኣስታት 1 ትሪልዮን ዶላር ከም ዝውደእ ዝግለጽ ተበግሶ ንመስመራት ንግዲ ዓለም ንምስፋሕ ዝዓለመ ምዃኑ ይንገረሉ። ብዘይካዚ እታ ንእሽቶ ዕዳጋ ዘለዋ ኤርትራ ከም ኩለን ሃገራት ኣፍሪቃ ካብ ቻይና ብዙሕ ኣቑሑት ዝቐርበላ እያ። ቻይና ኣብ ሃገራት ኣፍሪቃ ትገብሮ ዘላ ሰፊሕ ወፍሪ ኢንቨስትመንት ኣብ ናይ ዕዳ መጻወድያ ንምእታውን ዝዓለመ ሜላ እዩ ተባሂሉ ክንቀፍ ምጽንሑ ይፍለጥ። ሃገራት ምዕራብ እውን ንጽልዋ ቻይና ኣብታ ኣህጉር ንምድራት ኣብ ዝቐረባ እዋን ሓያለ ዲፕሎማስያውን ቁጠባውን ተበግሶ ክወስዳ ጸኒሐን እየን። እታ ርእሰ ምርኮሳ ብዝብል መትከል እትኽተል ኤርትራ ግን ዋላ እኳ ኣዝዩ ድኹም ቁጠባ ዘለዋ እንተኾነት ብዛዕባ ዕዳ ከም ዘይዋህለለት ይንገረላ። ፕሬዚደንት ኢሳያስ ኣፈወርቂ ኣብ ጥሪ 2022 ኣብ ዝገበሮ ቃለ መሕትት ንትሕተ ቅርጺ ኤርትራ ወደባትን ጽርግያን ንምሕዳስን መገብቲ ጽርግያታት ንምስራሕን ምስ ቻይና ከም ዝሻረኽ ገሊጹ ነይሩ እዩ። ኤርትራ ምስ ዴሳዊት ህዝባዊት ሪፖብሊክ ቻይና ደሓን ዝኾነ ዝምድና እዩ ጸኒሕዋ፣ ዋላ እኳ ክብን ለጠቕን ዝነበሮ እንተኾነ። ኣብ ፈለማ ዓመታት ናጽነት ኤርትራ እውን ፕሬዚደንት ኢሳያስ ዝርከቦም ላዕለዎት መራሕቲ ኤርትራ ናብ ቻይና ክመላለሱ ይረኣዩ ነይሮም እዮም። ኣብ ዝሓለፈ 15 ዓመታት ግን ዝነበረን ርክብ ዳርጋ እናዛሕተለ እዩ ክመጽእ ጸኒሑ። ከም መርኣዩ ድማ ፕሬዚደንት ኢሳያስ ካብቲ ብተበግሶ ቻይና ዝካየድ ዋዕላ መራሕቲ ኣፍሪቃን ቻይናን ንዓመታት ርሒቑ እዩ ጸኒሑ። ዋላ እኳ ቻይና ብቐጥታ ኣንጻር መንግስቲ ኤርትራ ዝውሰድ እገዳታትን ነቐፌታታትን ዘይትርዕሞ እንተነበረት፣ ክትከላኸለላ ዘይምፍታና ንኤርትራ ባህ ካብ ዘየብልዋ ነገራት ምዃኑ ይግለጽ። ንኣብነት ባይቶ ጸጥታ ሕቡራት ሃገራት ኣብ 2009 ኣብ ልዕሊ ኤርትራ ዘንበሮ እገዳ ብዘለዋ መሰል ቆፊ ወይ ከኣ ቬቶ ደው ከተብሎ ትኽእል እኳ እንተነበረት ተዓቅቦ ብምግባር ሓሊፋቶ እያ። ብዘይካዚ ቻይና ምስተን ሓያል ዓመታት ኣንጻር መንግስቲ ኤርትራ ተሰሊፈን ዝነበራ ጎረባብቲ ሃገራት ኢትዮጵያ፣ ሱዳንን ጅቡቲን ዘለዋ ቁጠባዊ ጸጥታውን ርክባት ዝዓበየን ዝሓየለን ምንባሩ ነቲ ምስ ኤርትራ ዝነበራ ርክብ ክዝሕትል ጠንቂ ከይኮነ ኣይተርፍን። ኤርትራን ኢትዮጵያን ኣብ 2018 ኣብ መንጎ ንዝነበረ ኩነተ ኲናት ከም ዘብቅዕ ዝገበረ ስምምዕ ሰላም ድሕሪ ምፍራመን ግን ቻይና ዝፍኹሰላ እያ ትመስል። ኣብ መስከረም 2011 ኣምባሳደር ቻይና ካይገ ሃገሩ ኣብ ልዕሊ ኤርትራ ዝግበር እገዳ ይኹን ምፍርራሕ እገዳ ከም እትቃወም ብወግዒ ተዛሪቡ ነይሩ እዩ። ኣብ 2022 ሚኒስትር ጉዳያት ወጻኢ ቻይና ዋንግ ዩን ናብ ኤርትራ ብምብጻሕ ምስ ፕሬዚደንት ኢሳያስ ምርኻቡ ግን ዳግማይ ምብርባር ናይቲ ዝምድና ዘበሰረ እዩ ነይሩ። ኣብዚ ቀረባ እዋን ፕሬዚደንት ኢሳያስ ምዕራባውያን ንጽልዋን ሓይልን ቻይናን ንምግታእ ንዝገብርኦ ዘለዋ ጻዕርታት ነቒፉ ነይሩ እዩ። ቻይና ሎሚ ብቁጠባ፣ ብወታደራዊ ሓይሊ፣ ብቴክኖሎጂ፣ ብዝተፈላለየ ካልእ መለክዒታት ቀዳመይቲ እያ እንተተባህለ ምግናን ኣይኮነን። እዚ ናይ ሎሚ ምብጻሕ ፕሬዚደንት ኢሳያስ ኣፈወርቂ ናብ ቻይና ብርሕቐቱን ዕምቆቱን ሓድሽ ምዕራፍ ዝኸፈተ እዩ ዝመስል። ተቐናቐንቲ ሓይልታት ሱዳን ኣብ ልዕሊ ህዝቢ መጥቃዕቲ ከይወርድ ክከላኸሉ ተሰማሚዖም። ተቐናቐንቲ ሓይልታት ሱዳን ኣብ ልዕሊ ሲቪላውያን ህዝቢ ዝኾነ መጥቃዕቲ ከይወርድ ክከላኸሉ ተሰማሚዖም። እንተኾነ ሎሚ ሰንበት ኣብ መንጎ ተዋጋእቲ ሓይልታት ሱዳን ዘተ ተኹሲ ደው ምባል ኣብ ዝካየደሉ ኣብ ርእሰ ከተማ ካርቱምን ካልኦት ከተማታትን ከቢድ ውግእ ይቕጽል ኣሎ። ሓይልታት ወሃብ ደገፍ ንብረት ሲቪላት ኣብ ዝሓዝሉ ሰራዊት ሱዳን ንከባቢታት ሰላማውያን ሰባት ከም ዝደብደበ ነበርቲ ገሊጾም። ኣብ ካርቱም መዋስንቲ ኡምዱርማንን ኣብ ዞባ ዳርፉር ጄኒናን ጎንጽታት ከም ዝነበሩ ድማ ጸብጻባት ሓቢሮም። ኣብቲ ብመንጎኝነት ኣሜሪካን ስዑድ ዓረብን ዝካየድ ዘሎ ዝርርብ ህጹጽ ሓገዝ ዘድልዮም ህዝቢ ከተማ ካርቱም ረድኤት ዝረኽበሉ ባይታ ንምጥጣሕ ናይ 10 መዓልታት ተኹሲ ደው ናይ ምባል ስምምዕ ከም ዝፈረሙ ካብቲ ሃገር ዝተፈነወ ዜና ኣመልኪቱ። ኣብ ውሕስቲ ናይቲ ን10 መዓልታት ዝጸንሕ ተኹሲ ደው ናይ ምባል ስምምዕ ኣሜሪካን ስዑድ ዓረብን ሓላፍነት ክወስዳ ኣብቲ ብሓሙስ ምሸት ዝተበጽሐ ስምምዕ ተጠቒሱ ኣሎ። ክልቲኦም ወገናት ካብ ሆስፒታላትን ክሊኒካትን ሰራዊቶም ከውጽኡ እውን ኣብ ምርድዳእ በጺሖም ኣለዉ። ኣብዚ ክልቲኦም ወታደራውያን ሓይልታት ዘተ ሰላም ንኽጅምሩ ጻዕርታት ዝካየደሉ ዘሎ እዋን ሲቪላውያን ፖለቲካውያን ሓይልታት እውን ክጽንበሩ ጸዊዖም። ብሕጽረት መሰረታዊ ሃለኽቲ ነገራትን መድሃኒትን ዝሳቐይ ዘሎ ህዝቢ ሱዳን ኩሉ ንጥፈታት እታ ሃገር ደው ኢሉ ብምህላው ብኣማኢት ኣሽሓት ናብ ጎረባብቲ ሃገራት ይዕቆቡ ኣለዉ። ግዝያዊ ተኹሲ ደው ናይ ምባል ስምምዕ ሓገዝ ከም ዘለዎ ዘየጠራጥር እኳ እንተኾነ፣ መራሕቲ ክልቲኦም ተቐናቐንቲ ሓይልታት ዘርእይዎ ዘለዉ ተጻብኦ ዝለዓል ስጉምትታት ነባሪ ሰላም ናይ ምምጻእ ተስፋና ሃሲሱ እዩ ዘሎ ክብሉ ነበርቲ ከተማ ካርቱም ምረቶም ይገልጹ። ዶባት ኬንያ፣ ሶማልን ኢትዮጵያን ክኽፈት እዩ። ንኬንያ፣ ሶማልን ኢትዮጵያን ዘራኽብ ዶባት ንምኽፋት ዝዓለመ ሓድሽ ፕሮጀክት ተጀሚሩ። ነዘን ሰለስተ ጎረባብቲ ሃገራት ዘራኽበን መስመራት ዶብ ብሰንኪ ኣልሸባብ ዝፈጠሮ ጸጥታዊ ውሕስነት ተዓጽዩ ጸኒሑ። ኣብቲ ብሓሙስ 11 ግንቦት ኣብ ዶብ እትርከብ ከተማ ማንደራ ዝተኻየደ ናይ መኽፈቲ ስነ ስርዓት እቲ ፕሮጀክት፣ ምኽትል ፕሬዚደንት ኬንያ ሪጋቲ ጋቹጋ ኣብ ዝሃቦ ቃል፣ ምኽፋት ዶባት እዘን ሰለስተ ሃገራት ንምድንፋዕ ማሕበረ ቁጠባዊ ምትሕግጋዝ ዓቢ ተራ ክህልዎ ኢሉ። ኮሚሽነር ናይቲ ነዚ ፕሮጀክት ዝመወለት ዓባይ ብሪጣንያ ጄን ማሪዮት ብወገና ኣብቲ ቦታ ተረኺባ ኣብ ዝሃበቶ ቃል፣ ኬንያ፣ ሶማልን ኢትዮጵያን ጥርኑፍ ጉጅለ ኣልሸባብ ንምድምሳስ ዘርእዮ ምትሕብባር ጸጥትኡ ዘውሓሰ ምኽፋት ዶባት ዕዉት ንምግባር ከም ዘይእግመን ገሊጻ። ኬንያ ነቲ ኣልሸባብ ብተደጋጋሚ ዝጥሕሶ ዝነበረ ዶባት ማንዳራ፣ ላሙ፣ ዋጂሪጋን ካሪዛን ኣብ 2012 እያ ዓጽያቶ። ጉጅለ ኣልሸባብ ዶብ ጥሒሱ ናብ ኢትዮጵያ ኣማኢት ኪሎ ሜትራት ብምእታው እውን መጥቃዕቲ ከም ዝፈጸመ ይዝከር። ብሪጣንያን ኬንያን ናይ ጸጥታን ስለያን ምትሕብባር ክገብራ ምስምዐን ሓደ መዓልቲ ድሒሩ ዝጅምር ዘሎ ፕሮጀክት ምኽፋት ዶባት ኬንያ፣ ሶማልን ኢትዮጵያን ብፍላይ ንህዝብታት እቲ ከባቢ ዕዙዝ ረብሓ ክህልዎ ትጽቢት ይግበረሉ። እስራኤልን ቃዛን ውዕሊ ተኹሲ ደው ምባል ተኸቲሙ። ኣብ ቃዛ ኣብ መንጎ ሰራዊት እስራኤልን እስላማዊ ዕጡቕ ጉጅለ ፍልስጤምን ንሓሙሽተ መዓልታት ክካየድ ዝጸንሐ ውግእ ካብ ትማሊ ምሸት ጀሚሮም ክልቲኦም ወገናት ብዝገበርዎ ውዕሊ ምቁራጽ ተኹሲ ደው ክብል ተስፋታት ዛይዱ ኣሎ። ክልቲኦም ወገናት ትማሊ ምሸት ውዕሊ ምቁራጽ ተኹሲ ክገብሩ ድሕሪ ምስምዖም ን2 ሰዓታት ከቢድ ምልዋጥ ተኹሲ ኣካይዶም። እስራኤል እቲ ተኹሲ ንእስላማዊ ጉጅለ ፍልስጤም ዒላማ ዝገበረ ምንባሩ ገሊጻ። ማዕከናት ዜና እስራኤል ጅሃዳውያን ጉጅለ ፍልስጤም ከም ግብረ መልሲ ናብ እስራኤል ብዝተኮስዎ ሮኬታት ሓደ እስራኤላውን ሓደ ፍልስጤማውን ምማቶም ኣቃሊሐን። ክልቲኦም ወገናት ብሸምጋልነት ግብጺ እዮም ናብ ስምምዕ ምቁራጽ ተኹሲ ክበጽሑ ክኢሎም። መንግስቲ ኣሜሪካ ነቲ ውዕል ምቁራጽ ተኹሲ ሃንጎፋይ ኢሉ ከም ዝቕበሎ ብምግላጽ ነቲ ጸገም ንምፍታሕ ምስ ዞባውን መሻርኽቱ ኮይኑ ክሰርሕ ምጽንሑ ሓቢሩ። እቲ ውዕል ካብ ትማሊ ሰዓት 10 ምሸት ጀሚሩ ተግባራዊ ክኸውን እኳ ኣብቲ ውዕል እንተነበረ፣ ድሕሪ ሰዓት 10 ዕጡቓት ፍልስጤም ናብ ቴል ኣቪቭን ናብ ደቡባዊ ሸነኽ እስራኤልን ሮኬታት ተኩሶም ነይሮም እዮም። እስራኤል ብወገና ደብዳብ ኣየር ብምክያድ ክልተ ዒላማታት ጂሃዳውያን ጉጅለ ፍልስጤም ከም ዝሃረመት ኣፍሊጣ። ሰዓት 11 ምስ ኮነ እውን ብክልቲኦም ወገናት ምልዋጥ ተኹሲ ከም ዝነበረ ተፈሊጡ። ዋላ እኳ ኣብ መንጎኦም ገና ሓሓሊፉ ምልዋጥ ተኹሲ እንተሃለወ፣ ቀዳማይ ሚኒስተር እስራኤል ቤንያሚን ነታንያሁ ውዕል ምቁራጽ ተኹሲ ከም ዝተገበረ ብዝሕብር መግለጺ ብምሃብ፣ ነታ ብመንጎኝነት ዝሰርሐት ግብጺ ኣመስጊኑ። እቲ ቀዳማይ ሚኒስተር ኣብ መግለጺኡ፣ ንሕና ክንሰማማዕ እንከለና ተኹሲ ደው ይበል ዝብል እንተኾይኑ ደው ንኽብል እዩ። እንድሕር እስራኤል ተጠቂዓ ወይ መፈራርሒ ቃላት ወጺእዋ ግን ነብሳ ንምክልኻልን ኪንኡ ንምኻድን ኩሉ ነገር ምግባር ክትቅጽል እያ ኢሉ። ወሃቢ ቃል እስላማዊ ጉጅለ ፍልስጤም ንሮይተርስ ኣብ ዝሃቦ ቃል፣ እዛ ጎባጢት ወይ ከኣ እስራኤል በቲ ውዕል ትቕየድ እንተኾይና ንሕና እውን ዘይንቕየደሉ ምኽንያት የለን ኢሉ። እስራኤል ብሰሉስ ኣብ ቃዛ መጥቃዕቲ ኣየር ብምፍጻም ንሰለስተ ካብ ላዕለዎት ሓለፍቲ ጂሃዳዊ ጉጅለ ፍልስጤም ከም ዝቐተለት ምግላጻ ዝዝከር ኮይኑ፣ ምስኦም ዝነበረ ብውሕዱ 10 ዝኾኑ ቤተሰቦም ከም ዝተቐትሉ እውን ኣብ ግዜኡ ተገሊጹ ነይሩ እዩ። ምቕታል እዞም ላዕለዎት ሓለፍቲ ብጂሃዳውያን ጉጅለ ፍልስጤም እውን ተረጋጊጹ እዩ። እቲ ዕጡቕ ጉጅለ ፍልስጤም ናይቶም ዝተቐትሉ ሓለፍቲ ሕነ ንምፍዳይ ናብ ደቡባዊ ማእከላይ እስራኤል መጥቃዕቲ ናይ ሮኬታት ጀሚራ። ቤት ጽሕፈት ምክልኻል እስራኤል ጉጅለታት ፍልስጤም ብሓፈሻ 1234 ሮኬታት ከም ዝተኮሱን ካብዚ እቲ 976 ናብ ኣብ ውሽጢ ክሊ መሬት እስራኤል ከም ዝዓለበን ብምግላጽ፣ እንተኾነ እንትርፎ ውሑድ ኣብ መንበሪ ኣባይቲ ዝዓለበ እቲ ዝበዝሐ ኣብ ሰማይ ከሎ ከም ዝመኸነን ኣብ ባዶ መሬት ክዓልብ ከም ዝተገበረን ገሊጹ። እስራኤል ብወገና 371 ግዜ ደብዳብ ነፈርቲ ብምክያድ ብዘይካቶም ብሰሉስ ዝቐተለቶም ካልኦት ሰለስተ ሓለፍቲ እቲ ዕጡቕ ጉጅለ ከም ዝቐተለትን መወንጨፊ ሮኬታት መእዘዚ ነቑጣታት እቲ ጉጅለ ከም ዘዕነወትን ገሊጻ። ሰብ መዚ ጥዕና ፍልስጤም ብደብዳብ ነፈርቲ እስራኤል ኣብ ቃዛ ሸውዓተ ህጻናትን ኣርባዕተ ደቂ ኣንስትዮን ዝርከብዎም 33 ሰባት ከም ዝተቐተሉ ሓቢሮም። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።